ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 18 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሃገራዊት ጋንታ ቅድድም ብሽክሌታ ኤርትራ ወግዓዊ ስነ ስርዓት ምፍናው ተገይሩላ። ኣብ ንኡስ ዞባ ገለብ ምብዛሕ ዘርኢ ድንሽ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ንኡስ ዞባ ማይ ዓይኒ ኣብ ህንጻዊ ልምዓት ንዝተዋፈሩ ኣባላት ኩባንያ ህንጻ ስፔኮ እንግዶት ተገይሩ። ኣብ ዜናታት ወጻኢ፣ ኣሜሪካን ኢራንን ካልኣይ ዙርያ ዘይቀጥታዊ ኒውክሌሳዊ ዝርርብ ኣብ ከተማ ጀኔቫ ስዊዘርላንድ ኣካይደን። ኣብ ጉዳይ ኲናት ዩክሬን ዘተኮረ ሳልሳይ ዙርያ ዝርርብ ሩስያ፣ ኣሜሪካን ዩክሬንን ኣብ ከተማ ጀኔቫ ስዊዘርላንድ ተኻይዱ። ልዕሊ 80 ኣባላት ውድብ ሕቡራት ሃገራት፣ እስራኤል ኣብ ምዕራባዊ ገማግም ህላዌኣ ንምስፋሕ ንእትወስዶ ዘላ በይናዊ ውሳኔታት ብትሪ ኮኒነን። ዝርዝር ዜና። ብኣሰልጣኒ ሳምሶም ሰለሙን እትእለ ሃገራዊት ጋንታ ቅድድም ብሽክሌታ ኤርትራ ኣብ ሸሞንተ መድረኻት 993 ኪሎ ሜተር ኣብ ዝሽፍን መበል 18 ዙር ሩዋንዳ ንምስታፍ ወግዓዊ ስነ ስርዓት ምፍናው ተገይሩላ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ካብ 22 ክሳብ 1 መጋቢት ኣብ ዝካየድ መበል 18 ዙር ሩዋንዳ ንትሳተፍ ሃገራዊት ጋንታ ቅድድም ብሽክለታ ትማል 17 ለካቲት ኣብ ቤት ጽሕፈት ኮሚሽን ባህልን ስፖርትን ወግዓዊ ናይ ምፍናው ስነ ስርዓት ተገይሩላ። እዛ ብኣሰልጣኒ ሳምሶም ሰሎሞን እትእለ ሃገራዊት ጋንታ ንተቐዳደምቲ መርሃዊ ቅዱስ፣ ሄኖክ ሙሉብርሃን፣ ናሆም ዘርኣይ፣ ያፌት ሙሉጌታን ናታን መድሓኔን ትጥርንፍ። ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኣቶ መኮነን ጎይቶም ኣብ ዘስምዖ ቃል፣ ተቐዳደምቲ ከም ናይ ዝሓለፈ ዓመታት ድሙቕ ዓወት ከመዝግቡ ዘለዎ ጽኑዕ እምነት ገሊጹ። ፕረዚደንት ሃገራዊ ፌደሬሽን ቅድድም ብሽክለታ ኣቶ ተመስገን ረዳ ብወገኑ፣ ተቐዳደምቲ ንብቕዓቶም ብናይ ጋንታ መንፈስ ደሪዖም ንዓወታትን ደረጃን ሃገራዊት ጋንታ ክኹልዑ ትጽቢት ከም ዝግበረሎም ኣዘኻኺሩ። ኣሰልጣኒ እታ ሃገራዊት ጋንታ ኣቶ ሳምሶም ሰሎሞን ሓለቓ ጋንታ ተቐዳዳማይ መርሃዊ ቅዱስን ድማ ከካይድዎ ብዝጸንሑ ልምምድን ብህዝብን መንግስትን ብዝግበረሎም ደገፍን ንዓወት ከም ዝሰርሑ ቃል ኣትዮም። ሓላፊ ምምሕዳርን ፋይናንስን ኮሚሽን ስፖርትን ሌተናል ኮሎኔል ሳሙኤል ጸጋይ ኣብ ዝሃቦ መዛዘሚ ቃል፣ ስም ኤርትራ ኣብ ቅድድም ብሽክለታ ኪኖ ኣፍሪቃ ኣብ መላእ ዓለም ደሚቑ ስለ ዘሎ፣ ነዚ ክብሪ እዚ ዝድርዕ ዓወት ሒዞም ከም ዝመጹ በዓል ምሉእ ተስፋ ምዃኑ ገሊጹ። ተቐዳደምቲ ኣብ ሸሞንተ መድረኻት 993 ኪሎ ሜተር ክሽፍኑ እዮም። ኣብ ንኡስ ዞባ ገለብ ክካየድ ዝጸንሐ መስርሕ ምብዛሕ ምሩጽ ዘርኢ ድንሽ ዕዉት ውጽኢት ይርከቦ ከም ዘሎ ተገሊጹ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኤክስቴንሽን ኣቶ ሰመረ ኣምለሶም ምስ ኣብ ምብዛሕ ምሩጽ ዘርኢ ድንሽ ዝነጥፉ ዘለዉ ሓረስቶት ኣብ ዝገበሮ ርክብ፣ ዝሓለፈ ዓመት ዝተዓደለ ምሩጽ ዘርኢ ድንሽ ዝምስገን ፍረ ከም እተረኽቦ ብምጥቃስ ንዘካየድዎ ጻዕሪ ሞጒሱ። ክሊማ ናይቲ ንኡስ ዞባ ንምብዛሕ ድንሽ ምቹእ ምዃኑ ጠቒሱ ድማ፣ ሚኒስትሪ ሕርሻ ኣቓልቦ ሂቡ ይሰርሓሉ ከም ዘሎ ኣገንዚቡ። ኣብ ዞባ ዓንሰባ ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ከሰተ ርእሶም ብወገኑ፣ ሓረስቶት ንዝተዓደሎም ምሩጽ ዘርኢ ድንሽ ግቡእ መምርሒ ተኸቲሎም ምስ ዝጥቀምሉ፣ ከምኡውን ግራውቶም ብግቡእ ምስ ዘዳልዉ፣ ዝሓሸ ምህርቲ ክሓፍሱ ከም ዝኽእሉ ገሊጹ። ኣብ ማእከላይ ቤት ጽሕፈት ሚኒስትሪ ሕርሻ ላዕለዋይ ክኢላ ምብዛሕ ዘርኢ ድንሽ ኣቶ ወልደብርሃን ኣሮን ብግደኡ፣ ተሰሪሑ ዘሎ ዘተባብዕን ንኻልእ መደባት ኣንፈት ዘትሕዝን ምዃኑ ብምግላጽ፣ ኣብ ገማግም ሩባ ዓንሰባ ዘለዉ ወነንቲ ጀራዲን ነዚ ዕድላት ተጠቒሞም ምህርቶም ከዕብዩ ተላብዮም። ሓረስቶት ብግደኦም፣ ሚኒስትሪ ሕርሻ ምዕባይ እቶት ዘተኮረ ንዝገብሮ ዘሎ ደገፍ ብምምስጋን፣ ንዝተዓደሎም ዘርኢ ብግቡእ ተጠቒሞም ንዝተረኽበ እቶት ናብ ካልኦት ሓረስቶት ንምትሕልላፍ ከም ዝሰርሑ ኣረጋጊጾም። ኣብ ንኡስ ዞባ መንሱራ ብኮም ዝውሰድ ዘሎ ተበግሶታት ኣብ ምቅላልን መስርሕ ምምሃር ምስትምሃርን ብሓፈሻ ንብቕዓት ትምህርትን ውጽኢት ተምሃሮን ድማ ብፍላይ ብኣሉታ ዝጸሉ ሕጽረታት ልዑል ኣስተዋጽኦ ይገብር ከም ዘሎ ብ14 ለካቲት ኣብ ዝተቐንዐ ኣኼባ ተገሊጹ። ኣብቲ ኩነታት ትምህርቲ ብሓፈሻ ኣሳታፍነትን ውጽኢትን ተምሃሮ ኣብ ቀዳማይ ፍርቂ ዓመት ድማ ብቐንዱ ዝተገምገመሉ ርክብ፣ ኣብ መብዛሕትአን ናይ መባእታን ማእከላይን ደረጃ ኣብያተ ትምህርቲ ዝረአ ናይ ትሕተ ቅርጺ ሕጽረታትን ዋሕዲ መምህራንን ኣቓልቦ ዘድልዮ ምዃኑ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር መሓመድ ኣሕመድ ብወገኑ፣ ዕድል ትምህርቲ ናብ ኩለን ምምሕዳራት ከባቢ ከም ተባጽሐ ብምጥቃስ፣ ዋሕድን ሸለልትነት መምህራን፣ ትሑት ተገዳስነት ወለድን ዘይምቹእ መምሃሪ ቦታን ካብ ቀንዲ ጠንቅታት ትሑት ብቕዓትን ውጽኢትን ከም ዝኾነ ኣብሪሁ። ትሑት ተሳታፍነት ተምሃሮ ዘለወን ኣብያተ ትምህርቲ ጸኒዐን ኣራሚ ስጉምቲ ክውሰድ ዘዘኻኸሩ ተሳተፍቲ፣ ጠንቂ ምቁራጽ ተምሃሮ ብግቡእ ክጽናዕ፣ ዋሕዲ መምህራን ቋንቋ ኣደን ናይ መባእታን ቆላሕታ ክግበረሉ፣ ዋሕዲ መሰረታዊ መጽሓፍትን ትሑት ብቕዓት መምህራንን ፍታሕ ክናደየሉ፣ ከምኡ እውን ኮሚቴ ወለዲ ኣብ ምቅላል ሕጽረት ኣብያተ ትምህርቲ ክዋስኣ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረገርግሽ፣ ምምሕያሽ ብቕዓት ትምህርትን ውጽኢት ተምሃሮን ዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታት ንምእራም ኣብ ዝውሰድ ተበግሶ ኣመሓደርቲ ከባቢ ቀላሲ ተራ ክጻወቱ ኣተሓሳሲቡ። ካብ ንኡስ ዞባታት ናቕፋን ኣዶብሓን ዝተዋጽኣ 55 ደቂ ኣንስትዮ መምህራን ኣብ ኣገባብ ኣመሃህራ ኣገልግሎት ቅድመ ትምህርቲ ዘተኮረ ስልጠና ካብ 6 ክሳብ 13 ለካቲት ኣብ ከተማ ናቕፋ ተዋሂቡ። እቲ ብምትሕብባር ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ፣ ጨንፈር ማሕበር መምህራንን ቤት ጽሕፈት ትምህርቲ ንኡስ ዞባ ናቕፋን ዝተወደበ ስልጠና፣ ውጥን ትምህርቲ፣ ምዘና ተምሃራይ፣ ምሕደራ ግዜ፣ ምልላይ ጸገማት ተምሃራይ፣ ከምኡውን ተራ ምድልዳል ስሉሳዊ ዝምድና ኣብ መስርሕ ምምሃር ምስትምሃርን ኣብ ዝብሉ ኣርእስታት ዘተኮረ እዩ ነይሩ። ግዝያዊ ሓላፊ ቤት ጽሕፈት ትምህርቲ ንኡስ ዞባ ናቕፋ መምህር ጅምዕ በኺት ኣብ ዝሃቦ ሓበሬታ፣ እቲ ዕላማ ዓቕሚ መምህራን ክብ ብምባል ውጽኢት ስራሕን ምዕዛዝ ምዃኑ ብምጥቃስ፣ ሰልጠንቲ ፍልጠተን ናብ ተምሃሮ ብግቡእ ከሰጋግራ፣ ርእሰ ተኣማንነት ዘለዎም ህጻናት ከፍርያን ምዕቡል ሕብረተሰብ ኣብ ምህናጽ ኣበርክቶ ክገብራን ዓቢ ተራ ከም ዘለዎ ኣገንዚቡ። ሰልጠንቲ ብወገነን ዝቐሰምኦ ፍልጠት ኣብ ባይታ ንምትግባር ድልዋት ምዃነን ገሊጸን። ተቐማጦ ምምሕዳር ከባቢ ቀላይ በዓልቲት ንኡስ ዞባ ማይ ዓይኒ ኣብ ምጽጋን ጽርግያ ደቀምሓረ ጸሮና ተዋፊሮም ዝርከቡ ኣባላት ኩባንያ ህንጻ ኣስቤኮ ናይ ምሳሕ እንግዶት ገይሮም። ኣብ ኩባንያ ህንጻ ኣስቤኮ ሓላፊ ፕሮጀክት መስመር ደቀምሓረ ጸሮና ኢንጂነር ሰመረ ሰለሙን ኣብ ዘስምዖ ቃል ምስጋና፣ ዛጊት ምትዕርራይ ቢንቶታት ዘጠቓልል 48 ኪሎ ሜትር ናይ ሓመድ ጽርግያ ተጸጊኑ ከም ዘሎ ገሊጹ። ኣብቲ ስራሕ እኹል ዓቕሚ ሰብን ዘድሊ ማሽነርን ተዋፊሩ ከም ዘሎ ጠቒሱ ድማ፣ ብህዝቢ እቲ ከባቢ ንዝግበረሎም ቀጻሊ ደገፍ ሞጊሱ። ዝኸበርኩም ተዓዘብቲ፣ ስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካን ኢራንን ትማሊ 17 ለካቲት ካልኣይ ዙርያ ዘይቀጥታዊ ኒክሌሳዊ ዝርርብ ኣብ ከተማ ጀኔቫ ስዊዘርላንድ ኣካይደን። እቲ ዝርርብ ብመንጎኝነት ሚኒስተር ጉዳያት ወጻኢ ዖማን ሰይድ በድር ቢን ሓመድ ኣል ቡስዒዲ ከም ተኻየደ ማዕከናት ዜና ኣቃሊሐን። ኢራን ኣብዚ ርክብ ሚኒስተር ጉዳያት ወጻኢ ዓባስ ዒራቕጂ ብዝመርሖ ልኡኽ ክትሳተፍ እንከላ፣ ኣሜሪካ ድማ ፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ብዝመርሖ ጉጅለ ተወኪላ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ድሕሪ እቲ ርክብ ኣብ ዝሃቦ መግለጺ፣ እቲ ዝርርብ ምስቲ ኣብ ዝሓለፈ ዙርያ ኣብ ዖማን ዝተኻየደ ቀዳማይ ርክብ ክነጻጸር እንከሎ ዝያዳ ሃናጺ ከም ዝነበረ ሓቢሩ። ወከልቲ ሰለስቲኤን ሃገራት ኣብ መሰረታዊ መትከላት ናይቲ ብጉዳይ ኑክሌሳዊ መደባት ኢራን ክብጻሕ ዝኽእል ስምምዕ ኣብ ሓፈሻዊ ምርድዳእ ከም ዝበጽሑ ሚኒስተር ዒራቕጂ ብተወሳኺ ገሊጹ ኣሎ። እዚ ከምዚ ኢሉ እንከሎ፣ ወከልቲ ኢራን ዝተርፈ ፍልልያት ንምፍታሕ ድሕሪ ክልተ ሰሙን ዝርዝር እማመታት ሒዞም ክምለሱ ትጽቢት ከም ዝግበር ንሰበስልጣን ኣሜሪካ ብምጥቃስ ማዕከናት ዜና ሓቢረን። እዚ ካልኣይ ዙርያ ዝርርብ ዝተኻየደ፣ ፕረዚደንት ዶናልድ ትራምፕ ካልኣይቲ ዓርሞሽሽ መርከብ ውግእ ናብ ማእከላይ ባሕሪ ከም ዝለኣኸ ኣብ ዝግለጸሉ ዘሎ እዋን እዩ። ኣሜሪካ ኣብ ከባቢታት ኢራን ተካይዶ ዘላ ወታደራዊ ምድላዋት፣ ነቲ ኣብ መንጎ ክልቲኤን ሃገራት ዝፈጥረ ዘይምርድዳእ ብሰላማዊ መንገዲ ንምፍታሕ ንዝካየድ ዘሎ ዲፕሎማስያዊ ጻዕሪ ብኣሉታ ዝጸሉ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ወገናት ዘጠንቅቑ ዘለዉ። ኣሜሪካን ኢራንን ኣብ መንጎአን ተፈጢሩ ዘሎ ወጥሪ ንምህዳእ ብ6 ለካቲት ኣብ ዖማን ቀዳማይ ዘይቀጥታዊ ዝርርብ ከም ዘካየዳ ዝዝከር እዩ። ኣብ ጉዳይ ኲናት ዩክሬን ዘተኮረ ሳልሳይ ዙርያ ዝርርብ ሩስያ፣ ኣሜሪካን ዩክሬንን ትማሊ 17 ለካቲት ኣብ ከተማ ጀኔቫ ስዊዘርላንድ ተኻይዱ። እቲ 6 ሰዓታት ዝወሰደ ዝርርብ ብቐንዱ ኣብ ግዝኣታዊ፣ ወታደራዊ፣ ፖለቲካውን ቁጠባውን ጸጥታውን ጉዳያት ዘተኮረ እዩ ነይሩ። ፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ዝርርብ እወታዊ ገስጋስ ከም ዘርኣየ ገሊጹ። እቲ ርክብ ሎሚ 18 ለካቲት እውን ንኻልኣይ መዓልቱ ቀጺሉ ከም ዝውዕል ተፈሊጡ ኣሎ። ኣብ ዝሓለፈ ወርሒ ጥሪ፣ ከምኡ እውን ኣብ መጀመርያ ሰሙን ናይዚ ሒዝናዮ ዘለና ወርሒ ለካቲት ኣብ ሕቡራት ኢማራት ዓረብ ዝተኻየደ ናይ ቀዳማይን ካልኣይን ዙርያታት ርክብ ብዘይ ስምምዕ ከም ተዛዘመ ዝዝከር እዩ። ኣሜሪካ፣ ሩስያን ዩክሬንን ድሕሪ 2022 ንፈለማ እዋን ኣብ ጉዳይ ኲናት ዩክሬን ስሉሳዊ ዝርርብ የካይዳ ምህላወን ይፍለጥ። ልዕሊ 80 ኣባላት ውድብ ሕቡራት ሃገራት እስራኤል ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ህላወያ ንምስፋሕ ንእትወስዶ ዘላ በይናዊ ውሳኔታትን ስጉምታትን ብትሪ ኮኒነን። እተን ሃገራት ትማሊ 17 ለካቲት መንገዲ ኣምባሳደር ፍልስጤም ኣብ ውድብ ሕቡራት ሃገራት ሪያድ መንሱር ኣብ ዘውፅኦ ሓበራዊ መግለጺ፣ ተግባራት እስራኤል ብመሰረት ኣህጉራዊ ሕጊ ንዘለዎ ግዴታታት ዝጻረር፣ ከምኡውን ዞባዊ ሰላምን ምርግጋእን ንምርግጋጽ ንዝካየድ ዘሎ ጻዕርታት ዘዳኽም ከም ዝኾነ ብምሕባር ብቕልጡፍ ደው ክብል ጸዊዐን። ብዘይካዚ ዴሞግራፊካዊ ኣቃውማ ናይቲ ብ1967 ዝተመስረተ ምብራቕ ኢየሩሳሌም ዝርከቦ ግዝኣት ፍልስጤም ንዝቕይር ስጉምቲ ብትሪ ከም ዝቃወምኦ ኣነጺረን። ተወሳኺ መሰል ርእሰ ውሳነ ህዝቢ ፍልስጤም ንምሕላውን ነቲ ኣብ ዝተጎብጠ መሬት ፍልስጤም ዝካየድ ዘሎ ዘይሕጋዊ ምስፋሕ ሰፈራታት ንምምካትን መሰረት ኣህጉራዊ ሕጊ ተጨባጢ ስጉምቲ ንምውሳድ ዘለዎን ተወፋይነት ኣረጋጊጸን። ካቢነ ጸጥታ እስራኤል ኣብ ዝሓለፈ መዓልታት ሰፊሕ ክፋል መሬት ምዕራባዊ ገማግም ከም ዋንነት እስራኤል ክምዝገብ ንዘፍቅድ እማመ ብወግዒ ከም ዘጽደቐ ዝዝከር እዩ። እስራኤል ኣብቲ ኣብ 1967 ብውግእ ጎቢጣ ዝሓዘቶ ከባቢታት ልዕሊ 800,000 ዜጋታታ ኣስፊራ ከም ዘላ ጸብጻባት የረድኡ። ህንድን ፈረንሳን ክልተኣዊ ዝምድንአን ናብ ፍሉይ ስትራቴጂያዊ ሽርክነት ከም ዘዕብዮ ኣፍሊጠን። እዚ ዝተገልጸ ኣብ ህንዲ ናይ ሰለስተ መዓልታት ምብጻሕ ዝፍጽም ዘሎ ፕረዚደንት ፈረንሳ ኢማኑኤል ማክሮን ኣብ ከተማ ሙምባይ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዘካየዶ ርክብ እዩ። እቲ ስጉምቲ ኣብ ዓውድታት ምክልኻል፣ ምህዞ፣ ንግዲ፣ ቴክኖሎጂን ርክብ ህዝቢ ምስ ህዝብን ምትሕብባር ንምክያድ ዘኽእል እዩ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ክልቲአን ሃገራት ምክልኻል፣ ንግዲ፣ ተሓዳሲ ጸዓት፣ ጥዕና፣ ብርቂ ማዕድናትን ኣብ ዝርከብዎም ዓውድታት 20 ስምምዓት ተፈራሪመን። ፈረንሳ ድሕሪ ጀርመንን ሆላንድን ካብ ሃገራት ኤውሮጳዊ ሕብረት ሳልሰይቲ ዝዓበየት ንግዳዊት መሻርክቲ ህንዲ እያ። ኣብ 2025 ንግዳዊ ምልውዋጥ ክልቲአን ሃገራት 15 ቢልዮን ዶላር ከም ዝነበረ ጸብጻባት ይሕብሩ። ምንቅስቓስ ሓማስ ኣብ ውሽጢ ክልተ ኣዋርሕ ዕጥቁ ከውርድ ካብ እስራኤል ንዘቐረበ ጻውዒት ነጺግዎ። ቀዳማይ ሚኒስተር ቤንያሚን ኔታንያሁ እቲ ምንቅስቓስ ኣብ ውሽጢ 60 መዓልታት ዕጥቁ ምስ ዘየውርድ እስራኤል ኣብ ልዕሊ ወሽመጥ ቃዛ ንእተካይዶ ዘላ ወተሃደራዊ ስርሒት ከም እተስፍሖ ኣጠንቂቑ። ቅልውላው ወሽመጥ ቃዛ ብዘተ ክፍታሕ ድሌት ከም ዘለዎ ዝጠቐሰ ምንቅስቓስ ሓማስ ግና እስራኤል ንእትገብሮ ጸቕጢ ከም ዘይቅበሎ ረዲኡ። እስራኤል ኣብ ዝሓለፈ ዓመት ንዝኸተመትሉ ስምምዕ ምቁራጽ ተኹሲ ልዕሊ 1500 ግዜ ከም ዝጠሓሰቶ ዝኸሰሰ ሓማስ ባይቶ ጸጥታ ኣብ ልዕሊኣ ጸቕጢ ክገብር ጸዊዑ ኣሎ። እስራኤልን ምንቅስቓስ ሓማስን ምቁራጽ ተኹሲ ክገብሩ ኣብ ወርሒ ጥቅምቲ 2025 ኣብ ስምምዕ እኳ እንተበጽሑ፣ እስራኤል ነቲ ስምምዕ ብምጥሓስ ንብእተካይዶ ዘላ ቀጻሊ ደብዳብ ልዕሊ 600 ፍልስጤማውያን ከም ዝቐተለት ይጥቀስ። እታ ሃገር ካብ መወዳእታ 2023 ኣብቲ ወሽመጥ ብተካይዶ ዘላ ወተሃደራዊ ስርሒት ልዕሊ 72,000 ፍልስጤማውያን ከም እተቐትሉ ጸብጻባት የረድኡ። በቲ ስርሒት ልዕሊ 150,000 ከም ዝቖሰሉን መላእ ህዝቢ እቲ ወሽመጥ ከም ተመዛበለን ይሕበር። መንግስቲ ብሪጣንያ ንዓመታዊ ባጀት ምክልኻል ናብ 3% ናይ ጃምላ ሃገራዊ እቶት ክብ ከብሎ ምዃኑ ሓቢሩ። ዕላማ እቲ መደብ ዓቕሚ ምክልኻል ሃገሩ ክብ ንምባል ዘኽእል ወታደራዊ ንዋት ንምፍራይን ንምሽማትን ምዃኑ ቀዳማይ ሚኒስተር ኬር ስታርመር ገሊጹ። እቲ ውጥን ካብ 2029 ተግባራዊ ክኸውን ከም ዝኽእል ዝኣመተ ቀዳማይ ሚኒስተር ስታርመር፣ ብሪጣንያ ኣብቲ ጉዳይ ምስ መሻርክቲ ሃገራት ዘለዋ ዝምድናታት ከም ተስፍሖ ኣረዲኡ። ኣብ 2025 ባጀት ምክልኻል ብሪጣንያ ኣስታት 60 ቢልዮን ዶላር ማለት ኣስታት 2.6% ናይ ጃምላ ሃገራዊ እቶታ ምንባሩ ጸብጻባት የረድኡ። ኣልጀርያን ፈረንሳን ኣብ መንጎአን ተፈጢሩ ንጸንሐ ዲፕሎማስያዊ ዘይምቅዳው ብዘተ ንምፍታሕ ክሰርሓ ተረዳዲአን። እቲ ምርዳእ ብላዕለዎት ሰብ መዚ ክልቲአን ሃገራት ብ16 ለካቲት ኣብ ከተማ ኣልጀርስ ኣብ ዘካየድዎ ዝርርብ እዩ ተበጺሑ። ክልቲአን ሃገራት ነቲ ምርዳእ ንምትግባር ስሩዕ ዲፕሎማስያዊ ርክባት ከካይዳ ምዃነን ሓቢረን ኣለዋ። ፈረንሳ ኣብ ውሽጣዊ ጉዳያት ሃገሩ ትገብሮ ምትእታው ጠንቂ ናይቲ ዘይምቅዳው ምዃኑ ዝወቅስ መንግስቲ ኣልጀርያ ዝምድናታት ክድረት ወሲኑ ምጽንሑ ጸብጻባት ይርድኡ። ፈረንሳ ኣብ ጉዳይ ምዕራብ ሰሃራ ምስ ሞሮኮ ከም ዝወገነት እዩ መንግስቲ ኣልጀርያ ክኸስስ ጸኒሑ። ብሰንኪ እቲ ዘይምቅዳው ክልቲአን ሃገራት ምድራት ንግዳዊ ንጥፈታትን ምስጓግ ዲፕሎማሰኛታትን ዝርከብዎ ስጉምታት ከም ዝወሰዳ ዝዝከር እዩ። ኣብ ምዕባል ሰብ ሰርሖ ብልሒ ማለት AI ዘተኮረ ራብዓይ ኣህጉራዊ ዋዕላ ብ16 ለካቲት ኣብ ህንዲ ተኸፊቱ። ተሳተፍቲ ናይዚ ክሳብ 20 ለካቲት ዝቕጽል ኣብ ከተማ ኒው ደልሂ ዝካየድ ዘሎ ዋዕላ ብቐንዱ ኣብ ረብሓታትን ብድሆታትን ናይቲ ቅልጡፍ ገስጋስ ዘርኢ ዘሎ ቴክኖሎጂካዊ ጽላት ይዘራረቡ ኣለዉ። ዓውዲ ሰብ ሰርሖ ብልሒ ንምዕባል ሓበራዊ ጻዕሪ ከሕይል ከምኡውን ምዕሩይ ዓለማዊ ዝርግሐ ክህልዎ ተሳተፍቲ ናይቲ ዋዕላ ጸዊዖም። ኣብዚ ብርክት ዝበሉ መራሕትን ወከልትን ሃገራት ዝሳተፎ ዘለዉ ዋዕላ ኣብ ምዕባል እቲ ጽላት ዝተኮረ ብርክት ዝበለ ናይ ወፍሪ ስምምዓት ክኽተም ትጽቢት ይግበር። ህንዲ ኣብ ዝመጽእ ክልተ ዓመታት ኣብቲ ጽላት ናይ ልዕሊ 200 ቢልዮን ዶላር ወፍሪ ክትገብር ከም እትኽእል ኣሚታ ኣላ። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ኣህጉራዊ ዋዕላ ንገስጋስ ሰብ ሰርሖ ብልሒ ዘንጸባርቕ ልዕሊ ርብዒ ሚልዮን በጻሕቲ ዝዕዘብዎ ዘለዉ ኤክስፖ ይካየድ ኣሎ። ፈረንሳ፣ ደቡብ ኮርያን ብሪጣንያን ኣብ ዝሓለፈ ሰለስተ ዓመታት ኣህጉራዊ ዋዕላታት ሰብ ሰርሖ ብልሒ ኣእንጊደን ምንባረን ይፍለጥ። ዜናታት ንምዝዛም ኣርእስታት ዜና ክደግመልኩም። ሃገራዊት ጋንታ ቅድድም ብሽክሌታ ኤርትራ ወግዓዊ ስነ ስርዓት ምፍናው ተገይሩላ። ኣብ ንኡስ ዞባ ገለብ ምብዛሕ ዘርኢ ድንሽ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ንኡስ ዞባ ማይ ዓይኒ ኣብ ህንጻዊ ልምዓት ንዝተዋፈሩ ኣባላት ኩባንያ ህንጻ ኣስቤኮ እንግዶት ተገይሩ። ኣሜሪካን ኢራንን ካልኣይ ዙርያ ዘይቀጥታዊ ኒውክሌሳዊ ዝርርብ ኣብ ከተማ ጀኔቫ ስዊዘርላንድ ኣካይደን። ኣብ ጉዳይ ኲናት ዩክሬን ዘተኮረ ሳልሳይ ዙርያ ዝርርብ ሩስያ፣ ኣሜሪካን ዩክሬንን ኣብ ከተማ ጀኔቫ ስዊዘርላንድ ተኻይዱ። ልዕሊ 80 ኣባላት ውድብ ሕቡራት ሃገራት እስራኤል ኣብ ምዕራባዊ ገማግም ህላዌኣ ንምስፋሕ ንእትወስዶ ዘላ በይናዊ ውሳኔታት ብትሪ ኮኒና። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ብሩኽ መዓልቲ።